ኣብ ሃገረ ደቡብ ኣፍሪቃ ኣብ ልዕሊ ካብ ኣፍሪቃ ዝተሰደዱ ስደተኛታት ብገለ ተቃወምቲ ድሕሪ ዝወረደ በደላት ብርክት ዝበለ ሃገራት ኣፍሪቃ ዜጋታትን ካብ ደቡብ ኣፍሪቃ ከውፃ መደባት ከም ዘለወን ክገልጻ ጸንሓ ኮይነን ሕጂ ድማ ጋና ኣብ ደቡብ ኣፍሪቃ ኣብ ሽግር ጸንሑ ዜጋታታ ንሃገሮም ከም ዝምለሱ ገይራ እያ ዘላ። ካብቶም ናብ ሃገሮም ክምለሱ ተመዝጊቦም ኣለዉ ዝበለቶም 800 ዜጋታት ድማ ድሮ እቶም 300 ናብ ጋና ኣትዮም ኣለዉ። ጋና ብመንገዲ ኣብ ደቡብ ኣፍሪቃ ዝርከብ ኤምባሲኣ ገይራ ብርክት ዝበላ ንመጓዓዝያ ኣብ ጥቕሚ ዝውዕላ ኣውቶቡሳት ድሕሪ ምክራይ ነቶም ናብ ሃገሮም ክምለሱ ዝደለዩ ዜጋታታ በታ ብወጻኢታት መንግስቲ ጋና ዝተዳለወት መንገዲ ኣየር ኢትዮጵያ ዝውንና ነፋሪት ገይሮም ናብ ዓዶም ተመሊሶም ኣለዉ። እዚኦም ኣብ ኩሉ ዕድመ ዝርከቡ ደቂ ተባዕትዮ ደቂ ኣንስትዮን ህፃናትን እዮም። እዚ ድሕርቲ ኣብ ዝሓለፈ ሰሙናት ኣብ ከተማታት ደቡብ ኣፍሪቃ ኣንጻር ዘይሕጋዊ ስደት ዝካየድ ዝነበረ ተቃውሞ ዝሰዓበ ኮይኑ ኣብታ ሃገር ብሰንኪ ጽልኢ ወጻእተኛታት ዝፍጸም ዓመፅ ዳግማይ ክለዓል ይኽእል እዩ ዝብል ስግኣት ኣስዒቡ ይርከብ። ኣብ ደቡብ ኣፍሪቃ ብገምጋም 25,000 ጋናውያን እዮም ዝነብሩ። ሰልፈኛታት ዘይሕጋውያን ስደተኛታት ኣብ ልዕሊ ህዝባዊ ኣገልግሎታት ጸቕጢ ይሕድሩ ኣለዉ ኢሎም ብምኽሳስ እዮም መንግስቲ ደቡብ ኣፍሪቃ ነዚ ደው ንምባል ዝያዳ ክሰርሕ ኣለዎ ዝብሎ። እቶም ሰልፈኛታት ማርች ብዝተባሃለ ጉጅለ ዝተወደቡ ኮይኖም ነቲ ውዳብኦም ድማ ብዜጋታት ዝምራሕ ምንቅስቓስ ጽገና ኢሚግሬሽን ብምባል እዮም ዝገልጽዎ። ዘይሕጋውያን ስደተኛታት ካብቲ ሃገር ንኽወፁ ድማ 30 ሰነ ናይ መወዳእታ ግዜ ገደብ ኣቐሚጦም ኣለዉ። ብ2019 ናብ መላእ ሃገር ኣብ ልዕሊ ወጻእተኛታት ብዝተፈጸመ መጥቃዕቲ ኣብ ግዚኡ ብውሕዱ 12 ሰባት ህይወቶም ሲኢኖም ነይሮም እዮም። ኣብ መጀመርታ ናይ ዝወርሒ መንግስቲ ደቡብ ኣፍሪቃ ናብ ወጻእተኛታት ዘቕንዐ ተግባራት ገበናዊ ብምባል እታ ሃገር ግን ንዘይሕጋዊ ስደት ክትገጥም ምዃና ሓቢሩ ነይሩ እዩ። ጋና እቶም ሕጂ ናብ ሃገሮም በፂሖም ዘለዉ 300 ዜጋታት ካብ ደቡብ ኣፍሪቃ ናብ ጋና ኣብ ዝኣተውሉ ብሰበስልጣን ስነ ስርዓት ምቕባል ዝተገብረሎም ኮይኑ ሃገሮም ጋና ከዓ ዜጋኣ ኣብ ዝሃለወ ይሃሉ። ኣብ ሕቡራት መንግስታት ኣሜሪካ መርመርቲ ቤት ጽሕፈት ፌደራላዊ ስለያ ኣሜሪካ ወይ FBI ኣብ ቨርጂኒያ ኣብ ዝርከብ መንበሪ ቤት ሓደ በዓል ስልጣን መንግስቲ ኣሜሪካ ነበር ልዕሊ $40 ሚልዮን ዝትመን ወርቂ ድሕሪ ምርካቦም ነቲ በዓል ስልጣን ኣብ ትሕቲ ቀይዲ ከም ዘእተውዎ ተገሊጹ። እዚ ዴቪድ ራሽ ዝበሃል ኣሜሪካዊ በዓል ስልጣን ኣብ ዝሓለፈ ዓመት ምስ ስራሕ ብዝተኣሳሰሩ ወጻኢታት ንምድጋፍ ብዝብል ምኽንያት እዩ ነቲ ወርቂ ክወሃቦ ንመንግስቲ ኣሜሪካ ብተደጋጋሚ ክሓትት ከም ዝጸንሐ ሰነዳት ቤት ፍርዲ ገሊጹ ዘሎ። ኣብ ዝሓለፈ ሰሙን ኣብ ዝቐረበሉ ክስ ድማ ህዝባዊ ገንዘብ ብገበናዊ መንገዲ ምስራቅ ብዝብል ብብልሽውና ተኸሲሱ ኣሎ። ጋዜጣ ኒውዮርክ ታይምስ ከም ዝሓበረቶ ዴቪድ ራሽ ክሳብ ቀረባ እዋን ኣብ ማእከላይ ትካል ስለያ ኣሜሪካ ወይ CIA ላዕለዋይ ስልጣን ነይርዎ እያ ኢላ። ኣብዚ እዋን እዚ ኣብ ትሕቲ ቀይዲ ኣትዩ ዝርከብ ኮይኑ ኣብ ዝመጽእ ሰሙን ድማ ክሳብ መጋባእያ ዝካየድ ኣብ ማእሰርቲ ክጸንሕ ምዃኑ እውን ተሓቢሩ። ቤት ጽሕፈት ስለያ ኣሜሪካ ወይ FBI ኣብ መንበሪ ቤት ዴቪድ ራሽ ኣስታት $2 ሚልዮን ዝግመት ናይ ኣሜሪካ ጥረ ገንዘብን ክቡር ዋጋ ዘለወን 35 ናይ ኢድ ሰዓትን ክረኽብዎም ከለዉ ዝበዝሓ እተን ሰዓታት ድማ ሮሌክስ ዝበሃል ዓይነት ምዃነን ተገሊጹ። መሰረት ሰነዳት ቤት ፍርዲ ናብቶም ምስጢራት ዝበሃሉን ዝኾነ ዘይርእዮምን ሓበሬታታት ናይ ምእታው ፍቓድ ዝነበሮ ዴቪድ ራሽ ናብቲ ስራሕ መንግስቲ ከመልክትን ከሎ ብዛዕባ ትምህርቱን ወተሃደራዊ ኣገልግሎቱን ዓሶት ብምዝራብ እውን ተኸሲሱ ኣሎ። ኣሽሓት ዶላራት እናተኸፍሎ ዕረፍቲ ብምውሳዱ እውን ክሲ ቀሪቡሉ እዩ ዝርከብ። FBI ብዛዕባ ዴቪድ ራሽ ተሓቲቱ ኣብ ዝሃቦ ናይ ጽሑፍ ሓበሬታ ካብ CIA መወከሲ ሓበሬታ ድሕሪ ምቕባሉ ነቲ ውልቀ ሰብ ብ19 ግንቦት ኣብ ትሕቲ ቀይዲ ከም ዘእተወ ይገሊጹ። ብምምሕዳር ዶናልድ ትራምፕ ካብ ኣሜሪካ ዝተሰጎጉ ኤርትራውያን ዝርከብዎም 10 ኣፍሪቃውያን ኣብ ኣፍሪቃዊት ሃገር ኢኳቶሪያል ጊኒ ኣብ ሓደ ዳርጋ ናብ ቤት ማእሰርቲ ዝተቐየረ ሆቴል ይቕመጡ ከም ዘለውን መዓልታዊ ድማ ናብተን ድሕሪ ተመሊስናየን ሓደጋ ክወርደና እዮም ዝብልዎን ሃገራቶም ክምለሱ መፍርሕን ምግቡዕባዕን ይግበረሎም ምህላው ተገሊጹ። እዚ እዞም ኤርትራውያን ዝርከብዎም ስደተኛታት ዘለውዎ ሆቴል ነበር ዳርጋ ቤት ማእሰርቲ ዝተቐየረ ቦታ ቅድሚ ሕጂ ዕሙር ንበጻሕቲ ተባሂሉ ዝተሰርሐ ሆቴል ከም ዝነበረ ይኹን እምበር እቲ ንልዕሊ 50 ዓመታት ንኢኳቶሪያል ጊኒ ዝመርሕ ዘሎ ፕሬዚደንት ቴዎዶሮ ኦቢያንግ ምስ ምምሕዳር ኣሜሪካ ናይ $7.5 ሚልዮን ውዕል ምስጋር ስደተኛታት ድሕሪ ምግባሩ ናብ ሓደ ካብ ኣሜሪካ ዝተሰጎጉ ስደተኛታት ዝሰጋገሩሉ ቦታ ከም ዝተቐየረን እቶም ኣብኡ ዘለዉ ስደተኛታት ድማ ዳርጋ እሱራት ኮይኖም ምህላዎም ተሓቢሩ።
نبز هوتيل كان مجمرتا إيرتراويان زركبون 32 سدتنياتات بمحضر دونالد ترامب كاب أمريكا دحر مسقوقم كم زمصو زم سدتنياتات كاب أمريكا قدم محضر دونالد ترامب بابياته بيت فرد أمريكا أب أمريكا نخص أنحو كفقدلهم الله زبل وسانه توهيبلهم زنبرو كم زخونن يخون برم محضر دونالد ترامب أب إكواتوريال غيني كم سقوقم أب تهاجر كأب منغست تهاجر وترو ناب هاجراتهم نخخدو مفرحن مقوعبعن يقبر لهم مهلاو تقاليصو حدا شمو فقال زي دليه كاب حانتي اب مبرق افريقيا تركب هاجر زمصه ود 26 عامت منئسي كاب امريكا دحر مسغواغو ابتي هوتيل زنبره بوتا كمزلون አባላት መንግስቲ ኢኳቶሪያል ጊኒ ድማ በተደጋጋሚ እንዳመጹ ፓስፖርትኻ አቤሎ ሃገርካ ክትመለሳለካ በመባል ከምዘፈራርሕዎ ይገልጹ ይኹን እምበር እሱ ናብ ሃገሩ እንድሕር ተመሊሱ አደዳ ማእሰርትን ግህሰት ሰብአዊ መሰላትን ክኸውን ከም ዝኽእል ብምግላጽ ክኸይድ ከም ዘይመረጸዩ አሶሺየትድ ፕሬስ ጌራቶ ኣብ ዘላ ቃለ ምሕተት ዝሓበረ ኣብዚ እዋን ከዓ ኣብቲ ሆቴል ነበር ኤርትራውያን፣ አንጎላውያን፣ ኢትዮጵያውያን፣ ሞሪታንያውያን ኣብ ኣሜሪካ ተሰይጎም ዝቕመጡሉ ዘለዉ ብዙሓት ካብኦም ከዓ ኣብዛ አሶሺየትድ ፕሬስ ዘርጊሓቶ ዘላ ዜና ናብ ሃገራቶም ከይምለሱ ፍርሒ ከም ዘለዎምን ወላውን ክሳብ ሕጂ ኣብ ልዕሊኦም ዝኾነ ጎነፃዊ ስጉምቲ እንተዘይተወሰደ ናብ ዓድኹም ተመለሱ ዝብል ምፍርሕን ምግባዕባዕን ግን መዓልታዊ ምዃኑ እዮም ገሊፆም። قدام منستر إثيوبيا أبي أحمد كومدما أبلات من محدارو ولو نبعلي بزعباتي مس أفدق بحر بزتحز أبزهبوا مجلسيتات نجروا بتهجرات لولا نتنجز أتوا حد النتن يخبروا كم زخونو يقولس انتخونو علاوة أبزي كنا بقولك أبزو قبروا الركبات جن مسك أي بحر بزتحز نتير ترى الناس نتاز أوجت له من قدي أملك حتى كم زقتوون بزعبة حقا ونتو بزملكاتون حتوتات كم زل عليه تجليس زلا إذا استقلت أز إيكونوميست تبها المعكن بزعبة أمرارحة أبي أحمد أملكيتا زرقي حتى أبزل حدش سبساب كوينا بزعبتي أبقرب أوان زكايد مرج أون سفيح سبسابيها أغميت أزلا أبتت سبسابها أبي دارغا نخل موادادرتو بمقلايو أبتزمت مرج دارغا زوادادرو يلن كتب لنكلا ናይ ወፃኢ ኣውፈርቲ ድማ ኣብ ኢትዮጵያ ወፍሪ ዘይገብሩሉ ዘለዉ ምኽንያት ኣብቲ ሃገር ኣብ ብዙሕ ከባቢታት ጎንፂ ስለ ዘሎ ከም ዝኾነን እቲ ብመንግስቲ ዝወፅእ ንቆጠባ ዝምልከት ፀብፀባት ድማ ብናይ ሃገራት ምዕራብ ኣውፈርቲ ብዙሕ ተኣማንነት ከም ዘይብሉ ገሊፃ ብጀካዚ እውን እዛ ማዕከን ኣብዚ እዋን ካብቲ ኣብይ ኣሕመድ ናብ ስልጣን ቅድሚ ምምፅኡ ኣብ መዓልቲ ትሕቲ $3 ኣታዊ ዝገበር ዝነበረ 33 ሚእታዊ ዝበፅሕ ህዝቢ ኣብዚ እዋን ብ10 ሚእታዊ ዛይዱ ኣብቲ ሃገር 43 ሚእታዊ ትሕቲ $3 መዓልታዊ ኣታዊ ከም ዘለዎ ሓቢራ ካብ ውሽጣዊ ጉዳያት ወፃኢ ድማ ኣብ ዞባዊ ጉዳያት ኣብይ ኣሕመድን ምምሕዳሩን ከመረጋጋኢ ኣካል ክቐርብ ይደልእ እኳ እንተኾነ ምስ ትግራይ ከምኡ ድማ ብጉዳይ ባሕሪ መሲ ኤርትራ ተፈጢሩ ዘሎ ኩነታት ከምኡ ድማ ኣብ ዝቐረበ እዋን ምስ ሓይልታት ቁልጡፍ ደጋፍ ብዝምልከት ምስ ሱዳን ተፈጢሩ ዘሎ ወጥሪ ነቲ ሃገር ምስ ጎረባብታ ከተፈነና ክኢሉ ምህላውን እዚ እውን እቲ ካልእ ንናይ ወፃኢ ወፍሪ ዝዓግት ኮይኑ ምህላዎ ሓቢራ بزعبة إيرترا بزملكت دما لعلوة سبسلطان أبلات من محدار أبي أحمد أبعلاو مجلسيتات ولاون لولاون نتنجز أتوا حد نتنقرا بتهاجرات يخبروا كم زخوني يقلص انتخونو بقولك أبز قبروا الركبات جن لأن إيرترا ناس نت كوم دما حقا ونتو عملك حتى كم زقتون إذا ما كان صحيفات تركب نحجز تدالو الزيناتات إزينيرو بكالك سبن الرغب سلام نعخم